ኣሎ? ኣሎ። ገለ ካልእ? ወላ ከምኡ ኣሎ? ኣሎ። እሱ ኣየድልየናን እዩ ማለት እዩ። ኣካሪኻዮ። ከተካርዮ፣ ያ፣ ሓድሽ ሰብ መፂኡ ክካረየልካ ኢዚ እዩ። ንዓኻ ንከም ፋሚሊ ኮይንካ ንክትነብሮ ግን ከቢድ እዩ። ቆልዑ ከዓብየሉ ኣብ መንጎ ሓበሻ እምበር ኣብ መንጎ ካልኦት ዓሌታት ታሽሙ ንኸይዓቢ እሞ ካልእ ነገር ሒዙ ንኸይከይድ። ናትኩም ፍለይ ዘብለኩም ካብ ካልእ ሰብ እንታይ ኣለኩም? ከባድ ሕቶ። ኣለዉ ገሊኦም ኢንስፐክሽን ጌርና ምሽ ፈርነስ ደኣ ከምዘይ ተባላሹ ድሕሪ ወርሒ ይድብሩኻ ኣለዉ። እጂ፣ by the way፣ ኢንስፐክሽን doesn't mean 100% ገይሮሞ። ዋው፣ ከባድ እያ። ሎማዓንቲ ክንሪኦ ሓሲበ ዘለኹ ብዛዕባ ገዛውቲ ምግዛእ ኣብ ካናዳ ከመይ ይመስል፣ ስፔሻሊ ድማ ኣብ ኤድመንተን። ምናልባት እዞም ሎማዓንቲ ረኺብና ዘለና ናይ ሪል ስቴት ኤጀንት ብዛዕባ ናይ ኤድመንተን ክትገብርዎ ዘለኩም ንገዛ ምግዛእ፣ ከምኡ ድማ ዝተወሰነ ከተዳልወሉ ዘለኩም ገዛ ክትገዝኡ፣ ገዛ ክትገዝኡ ከለኹም ድማ እንታይ እንታይ ቼክ ክትገብሩ ኣለኩም ድብል ኣብዚ ሎማዓንቲ ቼክ ክንገብር ኢና ማለት እዩ። ስፔሻሊ በዓሉ ነቲ ኤጀንት ኣይኮና ረኺብና ዘለና፣ ናቱ ኣሲስታንት እያ። ብዛዕባ መብርሂ ክትገብረልና እሱ ገይሹ ስለ ዘሎ፣ ምስ ተመለሰ ድማ ንዕኡ ኣብ ፖድካስት ዓዲምና ብዛዕባ ገዛውቲ ምግዛእ እንታይ ይመስል እንድብል ምስኡ ክንዘራረብ ኢና ማለት እዩ። ንሎማዓንቲ ግን ብዛ ናቱ ኣሲስታንት ዲስካስ ክንገብር ኢና፣ እንታይ ይመስል እንድብል ናብኡ ንእቶ ማለት እዩ። ስፔሻሊ መጀመርያ ሽምኩም ነገርና፣ እንታይ ስራሕኩም፣ ከመይ ይመስል እንድብል ድማ ኣላሊልና ማለት እዩ ነቶም ናተይ ኦዲየንስ። ድሕሪ ብዛዕባ ገዛ ምግዛእ ድማ ክንኣቱ ኢና ማለት እዩ። ሽመይ ኣቢጌል ይበሃል። ኣብ ናይ YY ሪልቲ ኦፊስ ኣሲስታንት እየ። እቲ ኦፊስ YY ሪልቲ ዝመሓደር ከዓ ብየሴፍ ይስሐቅ ማለት እዩ። ስፔሻሊ ገዛ ምግዛእ ኣብ ጀነራል ኣብ ካናዳ ከመይ ይመስል መጀመርያ ማለት እዩ? ሰብ ገዛ ክገዝእ ክደሊ ከሎ እንታይ ቀንዲ ቸክ ክገብር ኣለዎ ትብልዮ? ገዛ ምግዛእ ኣብ ካናዳ ክልተ ስተፕ ኣለዎ። ሓደ ሰብ ብካሽ ዝገዝእ እንተ ደኣ ኮይኑ፣ ኦፍ ኮርስ፣ እቲ ካሹ 3 ወርሒ ኣብ ባንክ ተቐመጠ ክኸውን ኣለዎ፣ ክጥቀመሉ እንተ ደኣ ኮይኑ። ግን ብሞርጌጅ ዝገዝእ እንተ ደኣ ኮይኑ ከዓ ቀዳምነት ጠለባት ከማልኦ ዘለዎ ከዓ ሞርጌጅ ፕሪ ኣፕሩቫል ክገብር ኣለዎ። ናይ ፕሪ ኣፕሩቫል ዶክመንት ዘድሊ ነገራት እሱ ምስ ወደአ ሽዕኡ ናብ ምሽማት ገዛ በቲ ፕሪ ኣፕሩቫል ሂቦምና ዘለዉ ከዓ ንክንቅፅል ከዓ ንኽእል ማለት እዩ። እዚ ፕሪ ኣፕሩቫል ዝበሃል ብባንክ ዝተባሂልካ ዲኻ ኣፕሩቭ ንምባል እዩ። መብዛሕትኡ ኮንፊውዝ ከይከውን ኢለ ኣብ ገለገለ ዋላ ቪድዮ ዝርኢ ፕሪ ኣፕሩቫል ክትበሃል ኣለካ፣ እንተዘይኪኑ ከቢድ ገለ ብል እሞ ብባንክ ክቕበሉካ ኣለዎ። ብባንክ መጀመርታ ክቕበሉ ከለዉ ብባንክ እቲ ናትካ ኢንካም ዘለካን እቲ ዳውን ፔመንት ትህቦም ዘለካን ኩሉ ነገር ምስቲ ሰብ ምሳኻ ደኣ ትደሎ በዓል ሓዳር ተደኣ ኮይንካ ምስ ሰበይትኻ ወይ ኮሳይነር ተደኣ ሃሊካ ኮይኑ ናይ ኩላትካ ኢንካም ተራዩን ዳውን ፔመንት ተራዩን ሽዑ እሱ ሪኦም ባንክ ከዓ ክንደይ ከለቅሓካ ይኽእል፣ ናይ ክልቲኡ ኮምባይን ተገበረ ተጠርነፈ ሽዑኡ ለሲ 500 ተደኣ ኮይኑ በቲ 500 ሒዝካ ሽዑ ናብ ዘለኻዮ ኤርያ ክትሽምት ትኽእል ገዛውቲ ማለት እዩ። ገለገለ ሰባት ቅድሚ ናብ ባንክ ምኻዶም ይመፁ ዶ ናባኹም? ቅድሚ ባንክ ከይዶም ሲ ክንደዚ ድዩ በኣኩም ገለ ቅድሚ ባሎም ካብ ደይ ምፍላጥ ይመፅኦም። እሶም እንታይ ክገብርሎም መጀመርያ? እቲ ገንዘብ ከም ዘለዎ ከም ዝበልክዮ ናብ ባንክ ክኸድሎም፣ ቅድሚ ናብ ባንክ ምኻዶም እሶም ክዳለውሉ ዘለዎም እንታይ ኣሎ? ዋላ እውን ከም ዘይተዳለዉ ሰባት ፕሪ ኣፕሩቫል ዘይብሎም ሰባት ይመፁ ናይ መብዛሕትኡ ግዜ። ምሳና ዝሰርሑ ባንክ ኣለዉ፣ ሞርጌጅ ብሮከር። ሶ ዝድሊ ዶኩመንት እንታይ እንታይ ከም ዘድልዮም ዶኩመንት ምስ ነገርናዮም እቲ ዶኩመንት ጠለባ ኣቕሪቦም እቶም ሞርጌጅ ብሮከር ከዓ ናብ ናትና ሞርጌጅ ብሮከር ዝህብዎም መልሲ ጌርና ከዓ ንሕና ከዓ ከነሪኦም ንወፅእ ማለት እዩ። ሶ ኣሎ እንታይ እንታይ ዶኩመንት ክተድልየካ ናቲ ባንክ ትወስደሉ። ገገሊኡ ሰብ ናቱ ወዲኡ ብናቱ መፅኡ፣ ተዳደይ ወዲኡ ከዓ ንሕና ሞርጌጅ ብሮከር ንሕገዞም ማለት እዩ። እንታይ ይፍልልዩ ሕጂ እቲ ባዕሉ ሰብ ብናቱ ሞርጌጅ ብሮከር ክመፅእ ከሎን ብኣኹም ድማ ክገብር ከሎ ትፍልልዩ እንታይ እዩ? ንስኹም ስለ ዘለዉ ምሳኹም ስለ ዝሰርሑ ድዩ ዋላ እቲ ሰብ ብሓፈሻ ኣፍልጦ ስለ ዘይብሉ ወይ ድማ ካብቲ ናትኩም ደሓሽ ስለ ዘየለ እዩ? ካይንድ ኦፍ ሓደ ዓይነት እዩ። ካብ ናይ ባንክ ስትሬት ኬድካ ትረኽቦን ካብ ሞርጌጅ ብሮከር ኬድካ ትረኽቦን ግን ቁሩብ ፍልልይ ኣለዎ። ምክንያቱ ሞርጌጅ ብሮከር ልክዕ ከም ኢንሹራንስ እዮም። ላይክ ካብ ኩሉ ዓይነት ባንክታት፣ ፕራይቨት ባንክታት፣ ዘን ዓበይቲ ንፈልጠን TD ባንክታት ክገብሩልካ ይኽእሉ ኦር ፕራይቨት ለንደር፣ B ለንደር፣ A ለንደር ዝበሃሉ ኣለዉ። ሶ ሞር ኣድቫንቴጅ ኣለዎም ንሶም፣ ምክንያቱ ብዝተፈላለየ መልክዕ ኦፕሽናት ክህቡካ ይኽእሉ። ሶ let's say TD፣ ዘን ዓበይቲ ባንክታት ከም በዓል TD ተደኣ ኣፕሩቭ ደኢሎምኻ ከና ፕራይቨት ለንደር ኦር A ለንደር፣ B ለንደር እናበሉ ኦፕሽናት ክህቡካ ይኽእሉ። ኣብ ባንክ ስትሬት ተደኣ ኬድካ ግን let's say TD ተደኣ ኬድካ ዋላ እውን እቲ ኢንትረስት ሬት ዝህቡካ ናይ ሞርጌጅ ብሮከር ፍልልይ ኣሎ፣ ምክንያቱ ዝተፈላለየ ባንክታት ስለ ዝርእዩልካ ኣለዉ። TD ተደኣ ኮይኑ ግን let's say TD 3.8 ተደኣ ሃልዩ ኮይኑ ብዙ ሰዓት እዚ እታ 3.8 ጥራይ ይኽበካ። Let's say ኣብ CIBC ግን ተደኣ 3.7 ተደኣ ሃልዩ ግን TD ናይ CIBC ይህበካ። So that's why እቲ ኣድቫንቴጅ ዘለዎ ሞርጌጅ ብሮከር ክትከይድ ከለካ ማለት እዩ። Let's say ንኣብነት ንሕና እዚ ክንሓስብ ከለና ብዛዕባ ገዛ ምግዛእ ከይድና ነርና ናብ TD ባንክ፣ ድሕሪ እቶም RBC ድማ ሓይትና ነርና። ሕጂ እቲ ፍልልዩ ናይ ሰናቲም እዩ ነይሩ ማለት እዩ። ኣብ ሰናቲም ግን ኣብ ገዛውቲ ድማ እካል እዩ። ሕጂ ኣብዚ ዝበልክዮ ናይ ሞርጌጅ ብሮከርስ ኦፕሽናት ይህቡኻ እዮም። ምክንያቱ ኣብ ትሕቲኦም ብዙሕ ባንክታት ስለ ዘለዋ ቸክ ገይሮም ማለት ንኣብነት TD ባንክ ከም ዘሎ፣ ኣብ RBC ድማ ከም ዘሎ እንዳበለ የርእዩኻ እዩ ማለት እዩ። So ናብ ሓደ ባንክ ጥራይ ምኻድ ግን ወይ ድማ ሓቲተልካ ሰለስተ ኣርባዕተ ባንክ ሓቲተልካ ጥራይ እኹል ደይ ክኾን ይኽእል እዩ። ልክዕ ከምዚ ሸመታ እዩ። ከምዚ ክንከይድ ከለና ሾፒንግ ክንከይድ ከለና ሲ ናብ ሓንቲ ስቶር ከድና ጥራይ ኣይኮና ንውድኦ ምሽ፣ ካስኮ፣ ሱፐር ስቶር፣ ዝተፈላለየ ኣሕምልቲ ክንገዝእ ዘለና ናብ ካልእ ስቶር። ሴም ቲንግ ከዓ ሞርጌጅ ብሮከር ትሽምት ኢኻ። ላይክ RBC እንታይ ይህበካ፣ TD እንታይ ይህበካ፣ ኩሉ ነገር ኢኻ ተሽምቶ። ሕጂ ገሊኡ ሰብ ኣብ ሓንቲ ምስ ወደአ ብኣ ጥራይ ክገብር ዘለዎ ኮይኑ ይስምዖ፣ ግን ከምኡ ኣይኮነን። ድላይካ ክሽምት ኦፕሽን ኣለካ። ኦኬ፣ ስለዚ ከምኡ ክገብር ይኽእል እዩ ሰብ። ቀንዲ ከማን ከም ዝበልክዮ ድምረፅ ወይ ባዕሉ ኣርባዕተ ሓሙሽተ ባንክታት ቸክ ክገብር ኣሎ፣ ተዘይኪኑ ድማ ኣብ ሞርጌጅ ብሮከር ድመስልዎ ነገር የለን። ድሕሪ በዚ ሞርጌጅ ብሮከር ሓሊፉ ወይ ድማ ፕሪ ኣፕሩቫል ምስ ተባሃለ እንታይ ክገብር ኣለዎ ሰብ? ገዛ ምድላይ እዩ። ገዛ ምድላይ። ኦራይት፣ ድሕሪ ገዛ ምድላይ ድማ ባዕልኹም ዲኹም ትደልዩሉ ገዛ ዶስ ብኸመይ ክረክብ ይኽእል ገዛ? ዶስ ባዕሉ እዩ ክደሊ ዘለዎ? ኖ፣ ሶ ዊ ስታርት ታሽም ናብ ንሰደሉ ናብ ኢሜይል ድዩ ናብ ዋትሳፕ ዝተፈላለዩ ዓይነት ታሽም ኮኔክሽን ብዘድሎ ብዝጠዓመ። ሶ እሱ እንዳረኣየ ኦፍኮርስ ንሱ ድሪኦ ብስእሊ እዩ፣ ንሕና እውን ንሪኦ ብስእሊ እዩ። ሜይቢ ሓደ ሓደ ግዜ ምስ ካልእ ሰብ ርኢናዮ ክንከውን ንኽእል። ሶ ይሰደልና and then እንተ ደኣ ንዕኡ በቲ ድሃበና ኢንፎርሜሽን ኣቐዲሙ እንተ ደኣ ንዕኡ ትኾን እንተ ደኣ ኮይና፣ ኦ ያ፣ ቡክ ንገብሮ። እንተ ደኣ ካልእ ነገራት let's say ሰብ እቲ ፋሚሊ ታሽም እንተ ደኣ ድርኢ ሃልዩ ኮይኑ፣ እታ ዝረኸባ ገዛ ግን ናይ ኮርት ወይ ናይ ባንክ እንተ ደኣ ሃልያ ኮይና፣ ኦ እዚ ከምዚ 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 ኢልና ከዓ ኢንፎርሜሽን ንነግሮ ማለት እዩ። ሶ ኣድረስ ዝሰዱልና፣ ንሕና ከዓ እዚኣ ንዓኹም ትጠቅም እያ፣ እዚኣ ከዓ ንዓኹም ኣይትጠቅምን ኢልና ከዓ ቡክ ንገብሮ። ትህብዎ ማለት እዩ። ለሴ ንኣብነት ሓደ ሰብ ገዛ ክገዝእ ኢሉ ይደሊ ይርኢ፣ ከም ዝበልኩሞ ንስኹም ፖስት ኢልኩሞ ዲኹም ወይ ድማ እሱ ኣብ ዌብሳይት ኣዲ ከይዱ ቸክ ገይሩ ይሰደልኩም ንዓኹም። ድሕሪ እዚ ኩሉ ከይዱ ክደሎ ከይዱ ናብቲ ገዛ ቸክ ክገብሮ ከሎ ምሳኹም እዩ ክኸይድ ምሹ? ኦፍ ኮርስ ያ፣ ምስ ሪልተር ታሽሙ ሃቱ እቲ ከም ዝበልኩኻ እቲ ኣድራሻ ምስ ሰደዱልና፣ ንሕና ከዓ ክልተ ሰለስተ ዝኾና ገዛውቲ ብሓንሳብ ቡክ ጌርና ከድና። ኦፍ ኮርስ የሴፍ ከይዱ ታሽሙ የርእዮም and then እቲ ፕሮሰስ ካ እንዳቐፀለ ብሓንቲ መዓልቲ ብወርሒ ወይ 2 ወርሒ ዝውዳእ ፕሮሰስ ኣይኮነን። ሓደ ሓደ ግዜ ዓመት ክወስድ ይኽእል፣ ሓደ ሓደ ግዜ 2 ወርሒ ክወስደሉ ክኽእል። ዲፐንስ ኣብቲ ናይቲ ሰብ ኣመላኻኽታ ወይ እቲ ዝደልዮ ዘሎ ስፐሲፊክ እንተ ደኣ ኮይኑ ግዜ ክወስድ ይኽእል እዩ፣ ክመጥጥ ይኽእል እዩ። እንተ ደኣ ራይት ኣወይ እንተ ደኣ ኮይኑ ግን ኦፍኮርስ ኣብ ውሽጢ 2 ወርሒ ወይ ወርሒ እውን ክረክብ ይኽእል እዩ። ግን እቲ ፕሮሰስ እንዳረኣኻ እንዳረኣኻ እንዳኸድካ እነታ ናትካ ገዛ ምስ ረኸድካ ሽዑ ኣብ ዝኸድካዮ ግን let's say እዚኣ እንተ ደኣ ፈቲኻ ፐንዲንግ ላይክ ኦፈር ትእቱ ኢኻ። Let's say ሓደ ሓደ ግዜ ኣይትዕወተሉ ክኸውን ይኽእል፣ ናብ ካልእ ትኸይድ። ግን እንተ ናይ ናትካ ድበልካያ and then ፐንዲንግ እንተ ደኣ ኮይድካ ከዓ ሽዑኡ ኣብኣ ከዓ ፕሮሰስ ንገብር ማለት እዩ። ኣብኡ ፕሮሰስ ንገብሮ ከዓ ባንክ ኣሎ፣ ብባንክ ከም ዝበልናዮ ሞርጌጅ ትገብር እንተ ደኣ ኮይንካ ፋይናንሲንግ ዝበሃል ኣሎ and ኢንስፔክሽን። ሶ ክልተ ኮንዲሽን ኣለና። እሱ ከዓ መብዛሕትኡ ግዜ ኩሉ ግዜ ተወሓደ እዚ 2 ሰሙን ዝወስድ። እቲ ናይ ኢንስፔክሽን ምግባር ማለት እዩ። ኢንስፔክሽን and ፋይናንሲንግ ባንክ። ፋይናንሲንግ ባንክ። እቲ ፐንዲንግ ዝበልክዮ ሲ ከምዚ እንታይ ይበሃል ብትግርኛ? ሒዝካያ ኣለኻ። ሒዝካያ ኣለኻ ማለት እዩ። ትኸፍሎ ተትሕዞ ገንዘብ ኣሎ ድዩ? የስ። ክንደይ ስጋብ ክንደይ ማለት let's say ንኣብነት እታ ገዛ ናይ 400 ወይ 500 ሽሕ እንድሕር ኮይናስ ሒዝያ ኣለኹ ንክትብል ክንደይ ከተትሕዝ ኣለካ? በቲ ትኸፍሎ ዘለኻ ናይቲ ገዛ ኣይኮነን። መብዛሕትኡ ግዜ ኩሉ ግዜ ንገብሮ 5000 እዩ ስታንዳርድ ታሽሙ። ሓደ ሓደ ግዜ ብሰለር ሳይድ ድዩ ወይ ብታሽሙ 10,000 ታሽሙ ይገብር እዩ። It depends ኣብቲ ግን እታ እዚ ኩሉ ግዜ ታሽሙ ዲፖዚት ተትሕዛ ግን 5000 እያ። እዛ 5000 ዲፖዚት እዚኣ ከዓ ኣነ እንተ ደኣ ኮይኑ ዋና ገዛ ንስኻ እንተ ደኣ ኮይንካ ትገዝእ እንተ ደኣ ሃሊኻ ኮይንካ ንዋና ገዛ ንዓይ ማለት እዩ ናብ ካልእ ዋላ ካባኻ ንላዕሊ እንተ ደኣ ሰብ ሂብኒ ንኸይከይድ ሕዘ እዩ። ኦኬ፣ ትሕጃ ማለት እዩ። ኤግዛክትሊ። ኦኬ፣ ንኣብነት እታ ገዛ ፅቡቅ ጌርካ ኢንስፔክሽን ከይገበርካ ገለ ኢኻ እታ ገዛ ዲፖዚት ተትሕዝ ኣለኻ። ምክንያቱ ክስኻ ከይትኸይድ እሱ ከዓ ከይከይድ ናብ ካልእ ከይሸጣ። የስ፣ ትሕጃ እያ። እታ ትሕጃ እቲኣ ግን መብዛሕትኡ ግዜ ከይወዳእና ከለና ከመይ ገይረ ትሕጃ ንሕዝ ይብል እዩ። ይብል እዩ። እታ ትሕጃ እቲኣ ግን let's say ኢንስፔክሽን ዓብ ነገር ረኺብናሉ ወይ እውን ባንክ ከዓ ኣይከውን ኢልና ክኸውን ይኽእል እዩ። ምክንያቱ ወላ ሓደ ንገብሮ የለን ደይ ባንክ ታሽሙ ንገብር። እዚ ክልተ ነገራት እንተ ደኣ ኣጓኒፉ ከም ዝበልኩኻ ከዓ ቅድሚ እቲ ኮንዲሽን ዴት እንተ ደኣ ኮይኑ ዱ ዴት እንተ ደኣ ኮይኑ 5000ና ይምለሰልና። ይምለሰልና። እንተ ደኣ ወዲእና ግን እቲ 5000ና ናብ ፕራይስ ናይ ገዛና ይኣቱ። ያ፣ ገለ ዓይነት። ስለዚ ሲ ንዓኻ ነቲ ድገዝእ ዘሎ ሰብ ፅቡቅ እዩ ማለት እዩ። እንድሕር ብፍላይ እታ ገዛ ፈትይዋ ሃልዩ እሞ ድማ ክኸዶ ዘሎ ፕሮሰስ እንድሕር ሃልዩ ካብ ናብቲ ፕሮሰስ ቅድሚ ምእታው እታ ገዛ ከተተሓዘሉ ምእንቲ ንኸይትሽየጥ ትሕጃ ይህብ። ድሕሪኡ ድማ እቲ ዘሎ ፕሮሰሳት ኢንስፔክሽን ድዩ ገለ መለ ናይ ፋይናንስ ድዩ ገለ የሳልጥ ማለት እዩ። It doesn't mean ግን ግድን ትሕጃ ስለተሓዝካ ክትውዳእ ኣለካ ማለት ኣይኮነን። ኦኬ፣ ያ ንፁር ንዖም ንክኾን ኢለ እየ። ወላ ኣነ ቅድሚ ሕጂ ሰምዕ ነይረ እንዲ ትሕጃ ከምዚ ኢልካ 5000 ኣሎ ገለ። እቲ ትሕጃ እንድሕር ተዘይ ከምኡ እዩ ኣብ ኣፍሪቃ ሲ መስለን ተዘይ ገዚእካ ትሕጃ ሂብካ ይውሰድ እዩ። ምክንያቱ ስለ ደፀበኻ ታሽም በፅባኻ እያ። ኣብ ገዛ ምግዛእ እኮ ይኮነን፣ ኣብ ገዛ ምክራይ ግን እቲ ሕጂ ደይምለሰሉ ሕጂ እንታይ ሰዓት፣ let's say እታ ገዛ ኩሉ ነገር ወዲናያ፣ ፋይናንሲንግ ሓሊፉ፣ ኢንስፔክሽን ወዲናያ፣ ሃንደበት፣ ብዙሕ ኣጋጠምኒ ግን ሃንደበት ግን ሓደ ሓደ ግዜ እታ ገዛ ሶልድ ምስ ኮነት ሓሳብ ድቕይር ሰብ ኣሎ። ፋይናል ምስ ወደት። ፋይናል ምስ ወደት። So ሽዑ ገንዘብካ ይውሰድ። ኣብቲ ሽዑ ሰዓት ግን ኣብ 5000ካ ትውሰድ ማለት እዩ። ግልፂ እያ። ሓሳብ ናታ እንታይ እዩ? ገዛ ክትገዝእ ከለካ ነታ ገዛ እንድሕር ፈቲኻያ እሞ ድማ ክትኮ ዘለካ ፕሮሰስ ኣሎ፣ ብዛዕባ ፋይናንሲንግ ኢንስፔክሽን ገለ ዝበሃል ኣሎ። ናብኡ ቅድሚ ምእታውካ እታ ገዛ ምናልባት ፖስት ተባሂላ ስለ ዘላ ካልእ ሰብ ካባኻ ድሓሽ መፂኡ ማለት እዩ ከይገዝኣ፣ እዛ ገዛ እዚኣ ክገዝኣ እየ ክውዳእ ኣላ ኢልካ እንድሕር ኣሚንካላ ትሕጃ ተሒዞም፣ ትሕጃ ሒዝካ ድማ ክትከዶ ዘለካ ፕሮሰስ ትገዝእ። ትሕጃኻ ኩሉ ይውሰድ ማለት ኣይኮነን። መዓስ እዩ ዝውሰድ? ኣትሒዝካ ኣለኻ ትሕጃ ተባሂሉ ኣትሒዝካ ኣለኻ ገዛውቲ፣ እታ ገዛ ክትገዝኣ ወዲእኻ ክንስኻ ሓሳብካ እንድሕር ቀይርካ ኦረዲ ተፀቢምካ እዮም፣ ኦረዲ ወዲእኻ ኢኻ ኩሉ ማለት እዩ። ስለዚ ገንዘብካ ኣይምለስን እዩ። ገንዘብካ ግን ክምለሰልካ ድኽእል ምክንያት እንድሕር ሃልዩ ቅድሚ ኢንስፔክሽን ምእታውካ፣ ቅድሚ ናይ ፋይናንስ ምእታውካ ምስ ባንኪ ዝኾነ ሽግር እንድሕር ኣጋጢሙ ግን ገንዘብካ ሒዝካ ትወፅእ ትኽእል ኢኻ ንምባል እዩ። ስለዚ ፅቡቕ ሓሳብ እዩ። ኢንስፔክሽን ኣቲኻ ቀንዲ ሰብ ገዛ ክገዝእ ኢንስፔክሽን ክገብሮ ዘለዎ ድብሎ ወይ ድማ ክፈልጦ ዘለዎ ፅፉፍ ገዛ ንክገዝእ እንታይ እንታይ ክገብር ኣለዎ ትብሎ? So ኢንስፔክሽን ክገብር ከለና ሞስትሊ ፎከስ ትግበር ዓቢ ነገር ማለት እዩ። ኣነ ዓቢ ፕራይስ ዘለዎ እዚ ሩፍ፣ ፈርነስ ናይ ሂት ንጥቀመሉ፣ and hot water tank ናይ ማይ ውዒ፣ and then ክራክ፣ ዝኾነ ክራክ ከይህሉ፣ ዝኾነ ሞይስቸር ላይክ ጠሊ ተደኣ ሃልይዎ ኮይኑ ወይ እቲ ገዛ እቲ ሆመዲታ እንተ ደኣ ሃልይዎ ኮይኑ፣ እዚ ላይክ ቀንዲ፣ ምክንያቱ ቀንዲ ነገር ናይዚ ዓዲ ነገር እዚ ማይ እዩ። ማይ ያ። ማይ ነታ ገዛ ዲስትሮይ ድገብራ። እዚ ዓይነት ነገራት ክትርኢ ኣለካ። And then እሱ እዩ ከዓ ሞር ታሽሙ ድወስድ። እዚ ላይክ ስቶቭ ስታፍ ታሽሙ ስና ላይክ ቀለም ስና ላይክ ሳምቲንግ ዓብ ነገር ድኾነ ኣይኮነን። ግን እቲ ዓብ ነገር ን ስፔሻሊ ከም ዝበልካ ሩፍን እዘን ዓበይቲ ነገራት ዋጋ ኣለዎ። ላይክ ናይ 10,000 ናይ 8,000 ዋጋ ስለ ዝኾነ ቀንዲ እቱ ፎከስ ትገብሮ ነገራት እዩ ማለት እዩ። ትኽክል። ኢንስፔክሽን ክትገብር ከለኻ ሲ ከመይ ኢኻ ዲፕሊ ዲኻ ኢንስፔክት ትገብር? ንኣብነት ሓደ ይነግረኒ ነይሩ፣ እዘን ከመይ ገይሮም መሬት ሕቸ ገብሮ ይኽእሉ፣ እቲ መሬት ማለት እዩ። እቲ ጠሊ ናይቲ ጠሊ ናይቲ ገዛ፣ እቲ ጎኑ ድማ ንኣብነት ከም ዝበልክዮ ከመይ ገይሩ ክስፈልጦ ይኽእል ሰብ? ወይ ብላዕሊ ማይ የምጥእ ድዩ ኣይመጥእን? ኣብ ኢንስፔክሽን ንፁህ ክሊር ገይሩ ከርእየሎም ይኽእል እዩ? So ኢንስፔክተር ንፅውዕ ኦፍ ኮርስ። እቶም ኢንስፔክተራት ከም ሰቑሑቶም እዮም ድመፁ። So ኣለዎም ጋን ላይክ ደርኢ ናይ ታሽሙ እዚ የኽልሉ ነቲ መንደቕ ታሽሙ ይርእዩ። So ቀንዲ ነገራት ደርእይዎ እዚ ኣብ ኩርናዕ ናይቲ ገዛ ተደኣ ሃልዩ ኮይኑ ኣብቲ ታሽሙ ኣብ መለጋግቦ ዘለዎ፣ and then ኣቨሬጅካ ናይቲ መሬት ኣብ ቤዝመንት ኮይንካ ከዓ እቲ ጠሊ ናይቲ ገዛ ክሳዕ ክንደይ ስታንዳርድ ድሎ ድዩ እዮም ድርእዩ። And then ሩፍ ንክንርኢ ተደኣ ኮይንና ከዓ እዚ ኣደክ ኣሎ፣ ላይክ መብዛሕትኡ ግዜ ሰብ ምስ ከደፍቲ ገዛ ድርእዮ ኣሎ። እዚ ዋንስ ኢን የር ታሽሙ ኢንስፔክት ክትገብር ከለካ ትገብሮ ትፍትሾ ዓይነት እዩ። So ኣብ ልዕሊ ሩፍ ናትናን ላይክ ንሕዚ ሕጂ ዘለናዮን ኣብ መንጎኡን ኣሎ ጋፕ። ፍልልይ ኣሎ። ፍልልይ ኣለዎ። So ኣብኡ እቲ ፍልልይቲ ከዓ ከም ጡጥ መስል ዓይነት ነገራት ኣለዉ፣ ፕሮቴክትድ ገበርና ነቲ ሂት ካብ ደገ ክመፅእ ከሎ ነነን ካብ ውሽጢ ዝመፅእ ዘሎ። So እሱ እዮም ድርእይዎ፣ ኣብኡ ኣትዮም ይርእይዎ። And then በቲ ናይ ቦሎፎን ዳሽም ተደኣ ሃልይዎ ኮይኑ ወር ኣብ ውሽጢ ታሽም ጠለ ተደኣ ሃልይዎ ማለት ካብኡ እዩ ድመፅእ። ግን ኣብዚ መንጎ ጋፕ እዚ ተደኣ ዝኾነ ነገር ሞይስቸር ወይ ማይ ድፈስስ ተደኣ ሊክ ሃልዩ ነይሩ እሱ እዮም ድርእይዎ። And ንላዕሊ ግን ድሬን እዮም ድገብሩ። ድሬን ገይሮም ይርእይዎ። ድሬን እዮም ድርእይዎ ንላዕሊ ሩፍ ንክሪኦ ማለት እዩ። ንውሽጢ ንክትኣቱ ግን ብውሽጢ ገዛ ጌርካ ኢኻ ትኣቱ። ኦኬ። So ንሩፍሲ ክልተ ግዜ ትሪኣ ኣለኻ ማለት እዩ። ብደጊኣ ትሪኣ ኣለኻ and ብውሽጢ ኣቲኻ ከዓ ትሪኣ ኣለኻ። That's great. ኣብ ግዜ ዊንተር ዶ ገዛ ምግዛእ ይሓይሽ ወላ ኣብ ግዜ ሳመር? ኣብ ከምዚ ድማ ብዙሕ ሰብ ድማ ኣብዚ ኮንፊውዝ ዝኾነሉ ምክንያቱ ኣብ ግዜ በረድሲ ኢቨን ታይም ግዜ ዝበሃል ከማን ይብልካ ደገ ወፂኻ ኮል ቆሪ ስለ ዝኾነ ፅቡቅ ጌርካ ድማ ኢንስፔክሽን ክግበር ኣይከኣልን ገለ ከዓ ሰብ ይብል እሞ ሰው ኣብዚ እንታይ ኣሎ ክትብል እዩ? ኣድቫንቴጅ ኣለዎ ሳመር ክኸውን ኦፍ ኮርስ። ኣብ ዊንተር ከዓ as long as ኮምፒቲሽን ኣይበዝሖን ይበሃል ኣብ ግዜ ዊንተር። That is the best too. ምክንያቱ እቲ ሰብ ኩሉ ድገዝእ ሰብ ኣይሳኒ ይብልኒ፣ ኩሉ ሰብ like especially ደድልዮ ተደኣ ኮይኑ ገዛ ኣሎ፣ ግን ሸያጣይ ብዙሕ የለን። So ሞር ታሽም ንክትገብር ይሕግዘካ። ዲፐንስ ኣበይ ናይ ማርኬት ኣለና። ግን ኣብዚ ሕጂ ማርኬት እውን ዝሓለፈ ዝነበረ ዊንተር ኮምፒቲሽን ነይሩ፣ ስቲል ዊንተር ክነሱ እውን ግን ዋሕዲ ኣለዎ። ዋሕዲ ገዛ ስለ ዘለዎ ከምቲ ትደልዮ ገዛ ከይትረክብ ትኽእል ኢኻ። ዊንተር ከዓ ዲስኣድቫንቴጅ ዘለዎ ከዓ ኩሉ ይኮና ማርኬት ድወፅእ። ኩሉ ይኮነ ናብ ማርኬት ትወፅእ። እቲ ዋና ገዛ ሽዑ ክሸይጥ ኣይደልን እዩ፣ ሙቭ ክገብር ስለ ዘይደሊ። ግን ገዛኢ ግን ግድነት ገዛ ስለ ተድልዮ ግን ክገዝእ ወፅእ እዩ። So ኩሉ ነገር ኣድቫንቴጅ ኣለዎ፣ ዲስኣድቫንቴጅ ከዓ ኣለዎ። ግን ኣብ ዊንተር ዳሽ ገዛእ ተልካ ያ ገዛእ እዩ። ከም ዝበልኩ ካብ ብክልተ መዳይ ገይሮም ስለ ዝርእይዎ ዘሎ ናትካ ሩፍ ዝኾነ ዓይነት ታሽሙ ዝገብረካ ነገራት የብሉ። ብላዕሊ ከዓ ድሮን ስለ ዝኾነት ብዙሕ ኢምፓክት ክህልዎ ኣይክእልን። ታሽሙ ክገብሮ ይክእልኒ። And then let's say እውን እንተ ተሓዲሱ እንተ ሃልዩ ኮይኑ እቶም ሰብ ገዛ ናይ መዓስ ዓመተ ምህረት ምዃኑ ስለ ዝነግሩና ንኽንሓትት ንኽእልና። ግን even outside እቶም ኢንስፔክተራት ንሕና maybe ከይንኹል ታሽሙ ክኾነና ከለና እሶም ግን ስርሖም ስለ ዝኾነ ግድነት እዮም ንኩሉ ኮይሎም ዝርእይዎ። ናይቲ ገዛ ኸ ዕብየት ይርእዩ። Sometimes ቸክ ግበር ከለካ ገዛውቲ ገሊኦም ናይ 60ታት ገለ ኣሎ፣ 60ን ገለ መለን ገለ ኣሎ፣ ናይ 50ት ክይረኣ እውን። ሕጂ ከመይ ፀገም የምፅእ ዶ ገዛ ክትገዝእ ከለካ ኦልድ ገዛ ክኸውን ከሎ? ኦልድ ገዛ ኣድቫንቴጅ ኣለዎ፣ ሜይቢ ገሊኡ ሰብ ካድ ዝፀልኦ ከዓ ኣሎ። ምክንያቱ ኦልድ ገዛ ብጣዕሚ ገፊሕ እዩ። Let's say ናይ 1000 ስኩዌር ፊት እንተ ኢልና ምስ ናይ ሕጂ፣ ናይ ኦልድ ገዛን ናይ ሕጅን ሰማይን ምድርን እዩ። ናይ ሕጂ ዝሰርሕዎ እዚ very tight ዝኾነ እዩ። ፀቢብ እያ። ናይ ኦልድ ገዛ ግን let's say ባንግሎ ዓይነት ገዛውቲ ኣድቫንቴጅ ኣለዎ። ሶሪ፣ ኣብዛ ባንግሎ እቲ መፀውዒ እንታይ ባንግሎ ዲኺልክዩ? ባንግሎ። ካብ ምንታይ እዩ ባንግሎ ተባሂሉ ዝፅዋዕ? ካልእ ሽም ኣለዎ መስለኒ። Bi-level ባንግሎ፣ two story። ከመይ እዩ እሱ እስኪ? So ባንግሎ is upstairs and basement. So መብዛሕትኡ ግዜ ኣብ ባንግሎ ሰለስተ መደቀሲ ኣለዎ ኣብ ሓደ ሌቨል እዩ ግን። So እቲ ክሽነኻ፣ እቲ ታሽሙኻ፣ እቲ ሳሎንካ፣ መደቀሲኻ፣ ሰለስተ መደቀሲ ኣብ ሓደ እዩ። And መብዛሕትኡ ግዜ ክልተ ትረክብ ኢኻ፣ ግን ብዙሕ ኣይኮነን ትረክበሉ unless ተደኣ ገይሮምልካ ተደኣ ደይ ፀኒሖም። ግን ሓደ ወይ ክልተ ቤዝመንት ካ ትረክብ ማለት እዩ። ኣሎ እያ። And then ገራጅ ከዓ is Outside. ብድሕሪት፣ መብዛሕትኡ ግዜ ብድሕሪት እዩ። ሓደ ሓደ ግዜ ከዓ ብቅድሚት ትረክበሉ ከዓ ኣሎ ኣብ ባንግሎ ማለት እዩ። Bi-level is more ሓበሻ ድፈትዎ፣ ገፊሕ እቲ ሳሎኑ። ያ ሳሎን ኦኬ። And መደቀሲ ፕራይመሪ ቤድሩም ኣስካላ ቁሩብ ደይብካ ንላዕሊ እዩ። And ክልተ መደቀሲ ኣብ ሜን ሌቨል እዩ። እሱ bi-level ይበሃል። Bi-level ዳውንስቴር የብሉ? ዳውንስቴር ኣለዎ፣ ኩሉ ዳውንስቴር ኣለዎ። ያ ዳውንስቴር ኣለዎ። And እቲ ዳውንስቴር ከከም ስኩዌር ፊት መብዛሕትኡ ግዜ ኣብ bi-level is 1500 ኣብኡ ከባቢ ልዕሊ እዩ እንደሎ እዩ። እቲ ስፔስ ናይቲ ገዛ ናይቲ ታሽሙ ግን ቢግ ዝኾነ ታሽሙ ገፊሕ እዩ። And then መብዛሕትኡ ናይ ሓበሻ ድፈትወካ ክሽንኻ ፍልይ ዝበለ ከምኡ ዓይነት እውን ኣድቫንቴጅ እውን ኣለዎ። Two story ኩሉ መደቀሲኻ ላዕሊ እዩ። ሳሎን ኣብ ማእከል ኣሎ ምስ ክሽነ። And then ቤዝመንት ካ ሳልሳይ ኣለካ። ሕጂ እቲ ናይ ቤዝመንት ግን ትሕት ዝበለ እዩ። Unless walk out ቤዝመንት ተደኣ ደይ ኮይኑ እቲ ናይ two story ቤዝመንት ትሕት ዝበለ እዩ። ናይ bi-level ግን እቲ ፊኒስትር እውን ብደገ ኮይንካ ክትሪኦ ትኽእል ኢኻ። ያ so ልዕል ዝበለ ታሽሙ እዩ ዘለዎ። ኣብ ባንግሎ እውን ኣብ ሓደ ሓደ ግዜ ልዕል ዝበለ ፊኒስትራ ትረክበሉ ኢኻ፣ ግን መብዛሕትኡ ግዜ ትሕት ዝበለ ታሽሙ እዩ ዘለዎ ማለት እዩ። So እሱ እቲ መደቀሲታት እቲ ሌቨላት ኣበይ ትረክቦ ጥራይ እዩ ዝፈላለ። እምበር ሓደ እዩ። ብዙሕ ፍልልይ ዘለዎ ይኮን። ኣብ ኣሽማት ከዓ ከም ዝበልክዮ ንሕና ሕጂ ንነብረሉ ዘለና ከምዚ ባንጉሎ እዩ። ኣብ ላዕሊ ሰለስተ መደቀሲ ኣለዎም ነቶም ዋና፣ ኣብ ታሕቲ ድማ ክልተ በዓል ክልተ ኣሎ ንሕና ንነብረሉ ማለት እዩ። The same thing ከም ዝበልክዮ ኣብ እቲ መደቀሲ ኣብ ላዕሊ ኮይኑ እንዳ ሳሎን ኣሎ ኣብ ማእኸል፣ ኣብ ቤዝመንት ድማ ኣለኹም ድካለ ዓይነት ማለት እዩ። እታ ካልኣይቲ እታ ሳልሰይቲ ዝበልክያ ድማ the same thing ከምኡ እዩ፣ ብዙሕ ፍልልይ የብሉ። ሽዑ ናብታ ናይ ኦልድ ገዛን እቲ ኒው ገዛን። ኦልድ ገዛን ኒው ገዛን እዚ ኒው ገዛን ኣድቫንቴጁ is ዋረንቲ ትመፀካ ምስኡ and like of course ሓድሽ ስለ ዝኾነ ከዓ ንዓታሽ ነዊሕ ዝፀንሓልካ ኣጋጣሚታት ክህልዎ ይኽእል እዩ። ግን ብኡ መጠን ከዓ መሬት ሉዝ ትገብረሉ ገሊኡ ከዓ ኣሎ። Unless ብዙሕ ፕራይስ ተደኣ ደይ ከፊልካ let's say 600 ልዕሊኡን even ትኻንሸልኡ ምስ ናይ ሓድሽ ገዛ ናይ ቀደም ገዛን ኦልድ ገዛ ያ። ካንሸሉ ብጣዕሚ ገፊሕ። ናይ እቲ ኦልድ ገዛ። ኦልድ ገዛ። ገፊሕ እዩ፣ ኦኬ። መሬቱ ብጣዕሚ ታሽ መሬቱ ብጣዕሚ ኣለዎም። Like ናይ ሕጂ መሬት ክትሪኢኻዮ ግን ብጣዕሚ ፀቢብ እዩ። ዋላ እውን ኣብ ናይ ደገ ተሪኢኻ እውን ስታፍ ታሽ ፓርኪንግ ክትገብር ከለኻ። So ዋላ ኣብቲ ገዛ ተሪኢኻዮ ኸውን መደቀስታት ብጣዕሚ ፀቢብ እዩ። ዋላ ናይ 1200 ናይ እንዳተኻረኸ ታሽሙ ዓቢ ከሎ ወይ 1500፣ 1500 ኣብ ሓድሽ ስረፍ ኣብ ባንግሎ፣ ኣብ ባንግሎ እዚ ጎልጎል ድኾነ እዩ። ብጣዕሚ። So ንገፊሕ ገዛ ከምዚ ከማና ሓበሻ ታሽሙ ጋሻ ገለ ታሽሙ ንፈቱ መብዛሕትኡ ሰብ ኣብ ኦልድ ገዛ እዩ። Especially ሕጂ እንዳፈለጦ ስለ ዝኸይድ ዘሎ፣ ቀደም እወ፣ ግን ሕጂ ግን እንዳፈለጦ ስለ ዝኸይድ ዘሎ ሞር ኣድቫንቴጅ ኣለዎ ኣብ ታሽሙ። ገገሊኡ ከዓ እንታይ ኣለዉ ወይ እውን እንታይ ክትገብር ኢኻ፣ ካብ መጀመርያ ባንግሎ ክትጅምር ትኽእል ኢኻ። ገዛ እንዳታሽሙ እንዳገበርካ ከዓ ካልኣይ ገዛኻ ከዓ ሓድሽ ገዛ ክትገብር እውን ትኽእል ኢኻ። ሽዑ ነቲኣ ከተካርያ። So ኣብ መጀመር ግን I would say ኦልድ ገዛ ፅቡቅ በስ። Most of the time ዝሪኦ ኣነ ድሕር ሃልዩ ናይ መብዛሕትኡ ኤርትራውያን በቃ ሓድሹ ተባሂሉ ሲ ኣብ 80ታት 90ታት እዩ ተረዲእኽኒ፣ 1990 ገለ 1980 ገለ ገለ እዩ። እሱ እውን ፅቡቅ። እሱ ድማ ደሓን እዩ ምሹ። So እቲ ኒው ሃውስ ዝበሃል ከመይ፣ ኒው ሃውስ ማለት ሲ እቶም 2020 ጀሚሩ። ካብ 2020 ጀሚሩ። ያ ካብ 2020 even ሓደ ሓደ ግዜ 19 እውን ፅብዳታሽ ምንገራት፣ መብዛሕትኡ ግዜ ግን ካብ 2020 ጀሚርካ ንላዕሊ ደሎ እዚ ሓድሽ ብራንድ ኒው ታሽሙር ገዛውቲ እዩ። Even እሱ ከምሎም ሕጂ almost 6 ዓመት ጌርና ኣለና 2026 ሓድሽ ክበሃል እውን ኣይታሽም ይኮኒ፣ ግን ካብኡ ጀሚርካ ዘሎ ገዛውቲ ቁሩብ ፅብብ ዝበለ እዩ መሬቱ። ዋላ let's say even 1500፣ 1600 ገዛ ተደኣ ሃሊካ ካንሸሎ ግን maybe 200፣ 300 ስኩዌር ፊት ክህልወካ ይኽእል እቲ ናይ ስኩዌር ሜተር ናይ ደገ ግን። So ኣለዎ እቲ ታሽሙ ዲስኣድቫንቴጅ ናይ ሓደሽቲ ገዛውትኻ ማለት እዩ። ገለ ዓይነት ኣብ መብዛሕትኡ ከም ዝበልክዮ ንኤርትራውያን ኣጋይሽ ስለ ንፈቱ እቲ ግፍሕ ዝበለ እዩ ድምረፅ እዩ። እቲ ድማ ፅቢብ እዩ። ካብ ወፃኢ ኣለዎ ዶ ዝኾነ ነገር ፍልልይ ማለት ካብቲ ግፍሑ ናይቲ መሬት ናይ ውሽጢ ገዛ ገለ ዘሎ ኣብ ኣሰራርሑ ካብቲ ኣብቲ ሓዱሽ ገዛን ኦልድ ገዛን እንታይ ኣለዎ ካልኦት? ገሊኡ ሰብ ካብ ፕሪፈር ዝገብሮ ኣለዎ ካ እዚ ምክንያቱ ናይ ሕጂ ኣቑሑት ዝጥቀምሉ ዘለዉ ላይክ ሞደርን እዩ። ላይክ ሞደርን እዩ ግን ታሽሙ ፅቡቅ ዕንጨይቲ ኮነን ታሽሙ ድብሉ እውን ኣለዉ ግን እሱ ካብ ቢልደር ዝፈላለ እዩ። ግን ኦፍኮርስ ናይ ቀደም ሰብ ናይ ቀደም ንብረት ናይ ርከብ ዝበሃል ናይ ቀደም ፅቡቅ ነገር ኣለዎ። ዋላ ናይ 1960 ሲ እንታይ እዩ ዝነግረካ ካስ ንስኻ 1960 ትገዝእ ዘለኻ እቲ ቅድሚኻ ዝነበረ ሰብ 1960 ገዚእዋ ኣሎ ስቲል ትሽየጥ ኣላ። So ናይ ምሻጥ ተኽእሎኻ ኣሎ ኣብ ቦትኡ። And then ናይ ቀልጢፉ ድግዛእካ I would say እሱ more እቲ ናይ ቀደም ኦልድ ገዛ እምበር ከምዚ ወላ ኦልድ ኮይኑ ሲ ኣብ ንኽትሸጦ ከለኻ ላይ ድሕሪ ዝተወሰነ ግዜ ፀገም የብሉን። ፀገም ኣየምፀልካን ኦልድ ስለ ዝኾነ። ማለት ንስኻ ትገዛ ዳሕና 1960 ኣብዚ ሕጂ ሰዓት and let's say even ድሕሪ 3 5 ዓመት ክትገሻጠ ደኣ ኮይንካ the same thing። As long as ሜንተናንስ ናይ ገዛና እንተ ደኣ ብፅቡቅ እንተ ደኣ ንገብር እንተ ደኣ ኮይንና ፈርነስ፣ ሆት ዋተር ታንክ፣ ታሽሙ ናይ ደጌና ታሽሙ ደሎ ብምሉኡ ቸክ ንገብሮ እንተ ደኣ ኮይና ዝኾነ ነገር ጠሊ ወይ ገለ ነገር ንኸይምፅእ ሩፍ እንተ ደኣ ንቕይሩ እንተ ደኣ ኮይና ብሰዓቱ ግን ገዛ ናይ ቀደም ክትሕዞ ከለኻ ኣዝዩ ይበልፅ ካብ ናይ ቀደም ኣብ ናይ ሓድሽ ማለት እዩ። ወላ እቲ ዝበልክዮ እቲ ናቱ ኣሰራርሑ እቲ ዕንጨይቲ ድዩ ገለ ዝበሃል ኣብዚ ዓዲ ስፔሻሊ ብዕንጨይቲ ስለ ዝኾነ ናይ ቀድም ይሓይሽ። ፅቡቅ ኣሎ። ፕሪፈር ይገብሩ የስ። ኦራይት፣ ንኣብነት ሓደ ሰብ ኦልድ ገዛ ገዚኡ ኣሎ ከዕርየሉ ዘለዎ ኣሎ ገለ ነገርስ ከዕሪ ሓደ ሰብ ገዛ ገዚኡ እቲ ገዛ ድማ ምስ ገዝኦ ወፃኢታት ከውፅኣሉ ስጋብ ክንደይ ክኾን ኣለዎ ኢልኪ ትህቢ ንሰባት ምኽሪ ማለት እዩ? ኣትሊስት ለሴ ንኣብነት ናብ 10,000 20,000 ድሕሪ ዝፅጋዕ ሃልዩ እቲ ወፃኢታቱ ነቲ ሰብ የዋፅኦ ዶ ኢልኪ ትሓስቢ ወይ ድማ ትህብዎም ነቶም ናትኩም ክላየንት ከመይ ዓይነት ገዛ ንክገዝኡ እዩ ክገዝኡ ከለዉ ገዛ ማለት እዩ ከም ሓሳብ ናትኩም ማለት እዩ። ለሴ እንድሕር ኣማፂኹምሎም ሲ እታ ገዛ ድማ ወፃኢታት እንድሕር ሃልይዋ ምናልባት እንድሕር ክበሃል ዝወሃብ እንድሕር ኮይኑ ኣድቫይስ ማለት እዩ የፅልእ እንድሕር ኮይኑ ሴክሬት እንድሕር ኮይኑ ኦኬ ግን ከም ናትኩም ሓሳብ ትህብዎም ነቶም ክላየንት እንታይ ኢኹም ትብልዎም ማለት ኣትሊስት ኣብ ክንደይ ክወፅኦም ኣለዎ ወፃኢታት? መብዛሕትኡ ግዜ ዲፐንስ ኣብቲ ተረኽቦ ኣብቲ ዓይነት ናይቲ ገዛ። Let's say ባንግሎ ተደኣ ኮይኑ ኦልሬዲ ኣብ ላዕሊ ሰለስተ ቤድሩም ፅቡቅ ታሽሙ ሬን ላይክ ገይሩ ታሽሙ ተደኣ ሃልዩ ኮይኑ ወላ ሬኖቬትድ ኣይኮን ግን ኣብ ፅቡቅ ኢድ ተደኣ ፀኒሑ ኮይኑ ኣብ ታሕቲ ግን ዘይተወደአ ወይ እውን ሓንቲ ቤድሩም ተደኣ ደልዩ ንዓና ከዓ ኩሉ ግዜ ከም ሓበሻ ከም ሓበሻ ታሽሙ ሓገዝ ንደሊ ኢና ረንት ድኸውን። So ንዕኡ ንምውሳኽ ፕሮባብሊ ካብ ላይክ ክሽነ ቤድሩም ምውሳኽ let's say ክሳብ 20,000 ልዕሊ ዘሎ ክወስድ ይኽእል እዩ ከከምቲ ኣብ ስራሕ ኣገባብርኡ። ግን እንተ ደኣ ሓደ ገዛ ላይክ ሩፉ እንተ ደኣ ኣሪጉ ኣዝዩ and then ፈርነሱ እንተ ደኣ ታሽሙ ኮይኑ ብዙሕ ታሽሙ ወፃኢታት ይደለካ። So ኣየዋፅእን ንብለሉ ግዜያት ኣሎ ግን ኣብቲ ታሽሙ ኣብቲ ኣቋም ናይቲ ገዛ እዩ ድምርኮስ። Let's say ካብ ኩሉ ነገር ፅቡቅ ነገር ደማለት እንተ ደኣ ኮይና ሓንቲ ነገር ግን let's say ፈርነስ 5 ዓመት ወይ ገለ እንተ ደኣ ተሪፍዋ ሃልዩ ኮይኑ ብሙሉእ ማለት ስለ ዝኾነስ ብሰንካ ኢልካ ታሽሙ ትገብረሉ ነገራት የለን። ኦፍኮርስ ከዓ ኔጎሽየት ንገብረሉ ከዓ ኣሎ ኣብቲ ኢንስፐክሽን ምስ ረኸብናዮ ከምቲ ዝሓለፈ ታሽሙ ናይቲ ዓቢ ዋጋ ታሽሙ ስለ ዝኾነ ፈርነስ ኣብ ዋጋ ዕዳጋ ንገብረሉ ግዜያት እውን ኣሎ። So ዋጋ ዕዳጋ ጌርካ ገንዘብካ ኣምሊስካ እንተ ደኣ ንዓ ክትቅያ እንተ ደኣ ትኽእል እንተ ደኣ ኮይንካ ብሰንኪ ናታ ታሽሙ ሉዝ ንክትገብራ ይደልየካና ኦፍኮርስ ምክንያቱ ኩሉ ነገር ኣማሊኣ ሓንቲ ጥራይ ጎዲላ ደላ። ትኽክል። መብዛሕትኡ ሰብ ከምኡ ስለ ዝብል ለሰይ ገዛውቲ ክረአ ከሎ ገለስ እሞ ናይ ከምዚ ወፃኢታት ኣለዎ እንድዩ ድሕሪኡ ክኸይድ እዩ ለሰይ 400,000 ድሕሪ ነይሩስ 4 20 30 ክኸይድ እዩ ገለ ዝብለሉ ሰብ ኣሎ። ዛትስ ዋይ ድማ ሓቲተካ ኣነ እታ ገዛ ተሰማሚዕካላ ኣለኻ ድሕሪኡ ኢንስፔክሽን ተገይራ ወፃኢታት እንድሕር ሃልይዋ እቲ ዋጋ ተቐንስ ማለት እዩ። ኦኬ ናይ ከምዚ ናይ ከምዚ ወፃኢታት ስለ ዘለና ኣትሊስት ክንዲ ዝቐንሱልና ኢልካስ ብኡ ተካሓሶ ትኽእል ኢኻ ማለት እዩ። ተካሕሶ and then at least ሬኖቬት ከይገበረልካ ከሎ ሰብ let's say ኣነ እንተ ደኣ እታ ገዛ ዝሸጣ ሃልየ ኮይነ ኣነ ሬኖቬት ገይረ ታሽሙ ዝገበራ እንተ ደኣ ሃልየ ኮይነ let's say 20,000 ኣጥፊኤላ ንበል። 20,000 ስለ ዘጥፋእኩላ ግን 20,000 ናይ ዘጥፋእኩላ ኣይኮንኩን ዝሸጠልካ ኦፍኮርስ ዳብል ገይረ እየ ክሸጠልካ። So ኣነ ሓደ ግዜ እንተ ደኣ ብዙሕ ስራሕ ተደኣ ደይብሉ ኮይኑ ባዕልኻ ክትገብሮ ከለኻ እቲ ሬኖቬት ይሓይሽ። ምክንያቱ ኦልሬዲ ኩላ ነገራት ዝተወደአት ክሽነ ክልተ ክሽነ ሬኖቬትድ ዝኾነ ኣለዉ ዝሸጥዎ። እዞም ህንዲ ታሽሙ ሕጂ ብፅቡቅ ገይሮም ሬኖቬት ገይሮም ንባንግሎ እውን ኳሕልሕል ኣቢሎም ዝሸጥዎ ኣለዉ። ግን ኣብ 450 60 ኢኻ ትረኽብዎ። ይፅዕንዎ እዮም ዋጋ ድማ። 960 ከሎ። ግን እንተ ደኣ ሴም ዓይነት ኮይና ኣብ 420 ትረኽባ እንተ ደኣ ኮይንካ ግን ምትዕርራያ ደድልያ እንተ ደኣ ኮይኑ ለሰ ክሽን ምቕያር ድዩ ክሽን ምውሳኽ እንተ ደኣ ኣብ ታሕቲ ደድልያ እንተ ደኣ ኮይኑ እስኻ ክትገብራ ይሓይሽ። ብናይ ሓላፊ ኣለዉ ሓበሻ ዝሰርሑ ሰባት ቀስ እንዳላክ ዋጋ እንዳጋሽም እንዳገበርካ ናታ ዋጋ ካሲ ክንዲ እቲ ናቱ ዳሽም ድህበካ ዘሎ ዋጋ ናይ 440 20,000 ኦልሞስት ዳሽም ትቕንስ ኣለኻ። ትቕንስ ኣለኻ። ሊስ ብ10,000 ክትውዳእ ትኽእል ትኸውን። ያ። ያ፣ ከምዚ ዝበልክዮ ኣነ ዝፈልጦ ሰብ ኣሎ፣ ናቱ ቤዝመንት ኣይተወደአን ነይሩ። ኩሉ ባዕሉ ሰሪሕዎ ማለት እዩ። ካብ ኦንላይን ማርኬት እንዳገዝአ ወፃኢታት ገለ ኩሉ ማለት እቲ ናይ ክችን ገለ ዘሎ ባዕሉ ሰሪሑ ወፃኢታት ዝበሃል ኣይውፅን ማለት እዩ። ብዙሕ እያ። ከምዚ ዝበልክዮ ካብ ገዛ ኩላ የዕርዮም፣ ወላ ኦልድ ገዛ ኩሉስ የዕርዮም ኣፃቢቖም ካብ ክሸጡልካ ዋጋ ፅዒኖም፣ እስኻ ወፃኢታት ዘለዎ ቁሩብተይ ጌርካ ትካረዮ፣ ድሕሪኡ ቀስ እንዳበልካ ብናትካ ዓቕሚ ኢድካ እንዳሓወስካ ድማ ኣመሓይሽካ ገንዘብካ ትቑጥብ እዩ እቲ ሓሳብ። Yeah, especially ኢድካ ትሕውስ ተደኣ ኮንካ፣ I would say more even ታሽም ስራሕ ደልዮ ነገር ይሓይሽ እዩ። ይሓይሽ ማለት እዩ። ኣብ መብዛሕትኡ ግዜ ኣብ ኤድመንተን ወይ ኣብ ኣልበርታ ገለ ይድበሃል እቲ ገዛ ሕሰር ድበሃል። ትኽክል ድዩ እሱ? ኣብዚ ሕጂ ሰዓት hopefully ኣብ በዓል ቶሮንቶ፣ በዓል ቫንኮቨር ብዙሕ ግዜ ቴሌፎን ድድወለና እዩ። ምክንያቱ ዋጋ ተወዳድሮ ከለኻ ኣይኮነን ግዳ ካብ በዓል ቶሮንቶ ቫንኮቨር ካልጋሪ ከይተረፈ ጎረቤትና ክነሳ ከማን ዋጋ ክተረኣዮ ከለኻ ምስ ናይዛ ዓዲ ኣለዎ። ኣይራኸብን እዩ። ኣይራኸብን እዩ። ኦኬ። ሞር ኣለዉ ካብ ካልጋሪ እውን ድድውልና ብሕልፊ ዓመት ዝነበረ ዝበዝሐ ሰብ ካብ ካልጋሪ ኣብኡ እናነበረ ከሎ ግን ኣብዚ ገዛ ኣፅኒሑ ዝፀንሕ ኣሎ። So ሕማቕ ኣሎ ፅቡቕ ኣሎ ታሽም ተኣጋጢሙ ሒዝዎ ዝፀንሕ ገዝኡ። ምክንያቱ እቲ ዋጋ ናይ ኤድመንተን ሕጂ ፅቡቕ ኣሎ። ቀኒሱ ኣሎ። ያ፣ ማለት ምስቲ ካልእ ክተወዳድሮ ከለካ ብሕልፊ ምስ ናይ ካልጋሪ ክተወዳድሮ ከለካ ብዝሒ ህዝቢ ስለ ዘይብላ ስጋብ ኣብዚ ሕጂ ሰዓት እንዳወሰኸት እያ ትኸይድ ዘላ፣ ግን እቲ ብዝሒ ህዝቢ ስለ ዘይብላ ለስ ታሽሙ ኣለዎ። እቲ ዋጋ እውን ቀኒሱ ኣሎ፣ ያ። That's great. ከምኡ እየ ዝሰምዕ ዋላ ኣነ ቅድሚ ሕጂ ኣብ በዓል ኣልበርታ እዩ ዝበሃል፣ ስፔሻሊ ድማ ኤድመንተን ዋጋ ሕሰር በሊ ኣለዉ። ኣዕሩኽተይ ካብ ካልጋሪ ክድውሉለይ ከለዉ፣ ኣታ ኣብዚ ዓዲ 600,000፣ 700,000 ገለ ይብሉኻ። ባንግሎ 600 ዝሸየጥ ኣሎ ካልጋሪ። ኣብዚ ድማ ከምኡ ብዙሕ ኣይትርእን ኢኻ፣ 600። 600 ኣብ ባንግሎ ግን፣ እያ፣ 400፣ ያ፣ ናይ 500 450፣ ከምኡታት እዩ። 500 ተኾይና እውን ሓደ ሓደ ግዜ ቫልዩ ኣታሽም ትኸውን እያ፣ ትጎድል እያ። እያ፣ እያ። ስለዚ ኣብ ናትኩም ሕጂ ኣብ ዘለኹም ኣብ ኤድመንተን፣ ኣብ ኤድመንተን ጥራሕ እዩ ዘለኩም ወላስ ኣብ ዝተፈላለዩ ኣለኩም ብራንች? ትሰርሑ ኢኹም? ሰርሑ ኢና፣ of course፣ ኣብ ቀንዲ ናብ ኤድመንተን እዩ። And then ካብ ኤድመንተን ለዱክ ኣብ ኤሪያታት እውን ንኸይድና፣ ግን ኣብቲ ክንከዶ ንኽእል ታሽም ዓይነት ከዓ ከም በዓል ካልጋሪ፣ ቶሮንቶ፣ ታሽም ቫንኮቨር ከዓ ሰብ ኣለና። So ለሰይ ኣብ ቶሮንቶ ክገዝእ ተደልዩ ወይ ኣብ ካልጋሪ፣ so ናብቲ ናቶም ናትና ፕሬዘንታቲቭ ታሽም ዘለዎ ሰባት ናብኦም ክንለቅም ተመሓላልፎ ማለት እዩ። That's great. ሓበሻ ገዛ ክገዝእ ከለዉ ኣብዚ ማለት እዩ፣ ኣብ ኤድመንተን መብዛሕትኡ ናብ እንታይ ይባላል፣ መብዛሕትኡ ሰብሲ ገዛ ኣብ ላዕሊ እንዳነበር ኣብ ታሕቲ ድማ ከካሪ፣ ሽዑ እቲ ሞርጌጅ ወርሓዊ ክቀናነስ ገለ ይፍትን። ሕጂ ገለገለ ሰባት ድማ ብሓንቲ ማዕፆ ጥራይ ኣለዉ ድገዝኦ እንተ ገዛ ማለት እዩ። ብሓንቲ ጌርካ ናብቲ ቤት መንታ ኣቱ። ሰብ መብዛሕትኡ ክካረ ዝደሊ ሰብ ድማ ብሓንቲ ማዕፆ ኣይኮነን ዝደሊ። በቲ ካብ ፕራይቬት። ያ፣ ፕራይቬት እዩ ዝደሊ። ስለዚ ኣብ ከምዚ ከመይ ክገብር ኣለዎ ትብሊ? ከምኡ ዓይነት ሓሳብ ዘለዎ ሰብ ገዛ ገዚኡስ እንዳነበረ ክካረ ዝደሊ ሰብ። ሞር ሶ ታሽሙ ሰፕሬት ኢንሹራንስ ዘለዎ ምግዛእ ማለት ሰፕሬት ኢንሹራንስ ካልኣይ ማዕፆ ዘለዎ ምግዛእ። And then like እቲ ካልኣይ ማዕፆ ሓደ ሓደ ግዜ እትገብረሉ ኣጋጣሚታት ክህልዎ ይኽእል። ወላ ኩሉ ነገራት ታሽሙ ተገይራ እንተ ደኣ ሰፕሬት ክትገበላ ትኽእል ደኣ ኮይንካ እታ ገዛ እውን like why not? ከምኡ ይሓይሽ። ያ፣ ግን እንተ ደኣ ሰፕሬት ክትገበላ እንተ ደኣ ኮይንካ ባዕልኻ እቲ መሬትኻ ክትኩዕት like ኣለዎ ፕሮሰስ። ግን ገገሊኡ ከ ኣሎ just dry work ኢድካ ጥራይ ክትገብረሉ ትኽእል። ብዙሕ መንገድታት ኣለዎ። ሕጂ እዚ ከም ዝበልካ ፅናሕኩ ባይ ሌቨል ብጋራጅ ገይሮም መእተውን ታሽሙ ዝገብርዎ ኣሎ። የዳልውሉ። ብዙሕ ኣለዎ። ግን መብዛሕትኡ ሰብ ዘይፈትዎ ግን ያ ኣብ ሓደ ታሽሙ ክትከውን ከለኻ እንተ ደኣ ብኩሉ ነገር ተራኽብ ተደኣ ኮይና እውን ኣይትኸውንና ኢልና ኢና ገዲፍናያ ንኸይድ ምስ ንኸምኡ ሓሰብ ደለዎ ንገዛ ተኻሪኻ ካሪ just ንዑ ንምንባር እንድሕር ኮይኑ just ፋሚሊ ኣብ ታሕቲ ኣብ ላዕሊ ድማ እንድሕር ኮይኑ ግን ዝኾነ ይኹን ኢዝየር ንክትረክብ ገዛ እውን እሱ እዩ። ቀሊል እዩ እሱ። ከሰፕሬት ዘለካ ክትረክብ። ኦኬ፣ እዚ ከምዚ ዝበልናዮ ኣብዚ ንኸተካረዩ ግን ነናቱ ማዕፆ ደሎ ኣይርከብን እዩ ቀልጢፍካ ወይ ይርከብ እዩ። It's just ኩሉ ሰብ እዩ ዝደልዮ። ኩሉ ሰብ እዩ ደልዩ። እቲ ዕላማ ንኸምኡ ስለ ዝኾነ ማለት እዩ። ያ፣ ኩሉ ሰብ ካባና ሓበሻ ደልዩ፣ ህንዲ ደልይዎ፣ ኦፍ ኮርስ ፃዕዱ ጥራይ ደልይዎ። ያ፣ እሶም ናቶም ህይወት ናታታሽም ስለ ዘለዎም፣ ግን መብዛሕትና ሓበሻ ሞር ዝደልዮ ለሰይ ካብ ሓደ ሰብ ኣብ ሓደ ፕራይስ ሬንጅ ዝርከብ ታሽም ክላይንት እውን ክህልወካ ይኽእል እዩ። ክልቲኡ ሓደ ዓይነት ዝደሊ ሰብ። ግን መብዛሕትኡ ግዜ ሰፐሬት ኢንሹራንስ ዘለዎ ይረክብ፣ I mean ድደሊ። And of course ኣድቫንቴጅ ኣለዎ ከዓ። ለሰይ ኢቨን 1200 ካሬ ተደኣ ኮይንካ፣ ንስኻ 1500 ጥራይ ትኸፍል ተደኣ ኮይንካ ሲ ኦፍ ኮርስ ኣድቫንቴጅ ኣለዎ። ግን I would say ክትገብረሉ ትኽእል ገዛውቲ ኣሎ። እንተ ደኣ ክትገብረሉ ትኽእል ተደኣ ኮይንካ ግን ምግዳፉ ይሓይሽ ይብል። ፅቡቅ ሓሳብ እዩ። ወላ እቲ መደብ ናትና ዋላ ከምኡ ስለ ዝኾነ ማለት እዩ። ካልእ ኣለዉ ሕቶታት ግን ስፔሻሊ ድማ ምስ ጆስ ተራኺብና እንታይ ባሎ ክገብር ስለ ዝኾነ፣ ቅድም ብዛዕባ ገዛ ክሓስብ ከሎ እንታይ እንታይ ከመዓራር ኣለዎ ሓደ ሰብ ንድብል ካብ በዓል እዚ ክረዲት ስኮር ገለገለ እሱ ስለ ዘድልየካ ማለት እዩ ገዛ ክትገዝእ። ብዛዕባ እሱ ዲስካስ ንገብር ኢና ምስ ጆሲ። ድሕሪኡ ፋይናሊ ኣብዛ ዓዲ ብዙሓት ኣለዉ ኤጀንታት ገዛ ድማ ድሸጡ ማለት ናይ ሪል ስቴት ኤጀንት። ሶ ናትና ኤርትራዊ ሓበሻ ወይ ድማ ብትግርኛ ስለ ንዛረብ ዘለና ናባኹም ክመፅእ እንድሕር ኮይኑስ እንታይ ርእዩ ክመፅእ ናባኹም? ምክንያቱ ሓደ ስለ ዝኾነ ስራሕ ሲ ናትኩም ፍለይ ዘብለኩም ካብ ካልእ ሰብ እንታይ ኣለኩም? ከባድ ሕቶ። ንምንታይ ዲኹም ዝብል ዘለኹ? ሓደ ሰብ ሲ ኣሜሪካ ገለ ይድመፅእ ምሽ? Of course. ኣሜሪካ ክትቦ ከለካ ድማ ዘእምን ነገር ክህልወካ ኣለዎ ንድብል እዩ። ምናልባት ነዚ ሰብ ድማ ግልፂ ክኾነሉ፣ ምክንያቱ እዚ ቪድዮ ሪእዎ ክመፅእ ከሎስ ኦኬ ናኦም ሰሪሕካ ኣለካ፣ ከምዚ ከምዚ ድማ እዮም ናይ ሪል ስቴት ኤጀንት እዮም። ሶ ንፈልጦ ሰብ ድማ የለን። ሶ እሳ ናብኣ ዲና ንኸይድ፣ ምክንያቱ ናምበርኩም ክንገድፈሎም ስለ ዝኾንና ማለት እዩ። ደውሊ ክረኽበኩም ከሎስ እንታይ ኣሎ ፍልይ ዘብለኩም ካብ ካልእ ሰብ ማለት እዩ? መውሰ ትምክሕቲ ከይከውን። ትምክሕቲ ኣይኮነን። ከይከውን ደኣ እምበር፣ it's like more so ናይ ዮሴፍ ሰብ ኩሉ ነገር ድፈትዎ ወይ እውን ፊድባክ ክህበና ከሎ ኣብቲ ታሽሙ ድህበና ክላይንት ኣብቲ ሪቪው። ኣብቲ ሪቪው፣ ያ። It's like እንታይ ተኾነካ ተደኣ ኮይና ዮሴፍ ሽዑ ክነግረካ እዩ። Is honest, yeah. Is honest. I guess ነዊሕ ምግባር ኣብዚ ዓዲ it's like more ታሽሙ ግሉፅነት ታሽሙ ገይርዎ፣ ግን ንነብሱ ከም ዝገዝእ ዘሎ ኮይኑ እዩ ታሽሙ ዝገብረልካ። ቦት ነብሱ ሲ ኣብቶም ናይ ክላይንት ገይሩ እዩ ዝሪኣ። So ክዛረብ ከሎ እውንስ ንሕና ከምዚ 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 ክንገብር ኢና፣ like ፕሪፈር ንዓኻ like ከምዚ ክትገብር ከምዚ ክትገብር ኣለካ ኣይኮነን ድብለካ። Like ከም ምሳኻ ኮይኑ ዝሰርሕ ታሽሙ ዝገብር ወላ ንዳሕራይ እውን ዋላ እውን ዝገገሊኦም ሕጂ ሰባት ኣለዉ 2 ዓመት 3 ዓመት ዋላ ገዛ ገዚኦም ካባና ግን ስቲል ናትና ሰርቪስ ዝጥቀሙ። So እሱ እውን ሞር ዝፈትዎ ሰብ ኣሎ። ምክንያቱ ዝኾነ ነገር ነሰይ ፈርነስ ተደኣ ታሽሙ ገይርዎም፣ ኦ ፈርነስ ከምዚ ኮይኒ ራይት ኣወይ ምሳና ዝሰርሑ ፈርነስ ታሽሙ ደለዉ ንሰደሎም። ዝኾነ ነገር ከሽና ከም ዝደልየ ነይረ፣ ያ ሬኖቬሽን ዝሰርሑ ምሳና ኣለዉ። ኩሉ ነገር ኮኔክሽን ስለ ዘለና ዋላ ከምኡ ንብሎም ኢና ቁልፊ ክንህቦም ከለና doesn't mean ሎማዓንቲ ቁልፊ ስለ ዝሃብኩኻ ምሳና ዘለካ ሪሌሽንሽፕ ወዲእና ኣለና ማለት ኣይኮነን። ያ፣ ኩሉ ግዜ ምሳኻ ኣለኹ። ኩሉ ግዜ ምሳኻ ኣለኹ። ቤላ ፅቡቅ እዩ። ነብሱ ገይሩ ስለ ዝገዝኦ እዚ ሞር ታሽሙ ገይሮም ዝስምዖም like ከም ደላላይ ክሸጠልካ ጥራይ ኣይኮነን ዝደሊ ደሎ። So that's why more ሰባት ፊድባክ እውን ከለዉ። That's the point. ኮሜዲ ኣምኖ ኣነ ሓደ ነገር ክትገብሮ ከለካ ኣብ ዝኾነ ህይወት ማለት እዩ፣ ስፔሻሊ ብዛዕባ ገዛ ምግዛእ ስለ ንዛረብ ዘለና ኣብ ወይና ኣጥቢቕና ንዛረብ፣ ግን ዝኾነ ነገር ክትገብር ከለካ ወይ ድማ ንሰብ ከተዳልወሉ ከለካ ቦታኻ ድማ ኣብኣ ኮይንካ ፈትሻ ማለት እዩ። Exactly. ከመይ ይስማዓካ ኣብታ ናትካ ቦታ ኣብቲ ናቱ ቦታ እንካ ርኢኻዮ እንድሕር ሕጉስ ኮይንካ ወይ ድማ ፅቡቅ ኮይንካ በቃ እዩ ግበረሉ ንዑ ማለት እዩ። ስለዚ ኦነስት ምዃን ፅቡቅ ዳሕራይ እውን ሲ እስኻ ተሓጒስካ ሰብ ሒዝካ ለይ ክትመፅእ ዳ ድደሊ እምበር ንዑ ጥራይ ሂብካዮ እስኻ እንተ ደኣ ኣፌክት እንተ ደኣ ደይ ሕጒሰካ ግን ኦልሬዲ ብድሕሪኻ ዘለዉ ታሽሙ ስድራ ቤት ሉዝ ገይረዮም ኣለኹ ማለት እዩ። So ዕግበት ንዓኻ ታሽሙ ተሓጒስካ ታሽሙ ዝገበርካሉ እዩ ንዓና እውን ታሽሙ ኣድቫንቴጅ ዘለዎ፣ ክሬዲት ዘለዎ፣ ሽምካ ታሽሙ ዝኸደሉ። ጽባሕ ካ ንስኻ ኣዕሩኽትኻ ዲኻ ካልኦት ሰባት ሒዝካ እናትመፅእ እንተ ደኣ ኦልሬዲ ምሳኻ ሪሌሽንሽፕ ተደኣ ኣባላሽናዮ ግን ኦፍ ኮርስ ናትካ ምሳኻ ዘለዉ ሰባት እውን ኣባላሽናዮ ኣለና ማለት እዩ። ፅቡቅ ሓሳብ እዩ። ከምዚ ዝበልክዮ ምስ ክላይንት ዘራኸበኒ ስራሕ ገለ ክሰርሕ ከለኹ ንዑ ጥራይ ኣይኮንኩን ፎከስ ገይረ ዝሰርሕ። ኣነ ምስኡ ክውድእ ብፅፉፍ መንገዲ ፅባሕ ንጎ ድማ ካብ ብኡ በናቱ መንገዲ ገይረ ዝረኽቦም ሰባት ድማ ይሕስቡን እዮም። ስለዚ ንዑ ክዕግቦ ኣለኒ ድብል እየ ማለት እዩ ኣብ ገለገለ ስራሓት ማለት እዩ። ስለዚ እንታይ የጋጥመኩም ገለገለ ከምዚ ስፔሻሊ ፅቡቅ ስራሕ ከምዚ ዓይነት ስራሕ ምስራሕ ድሕሪኡ ኣብ ከምዚ ምስ ክላይንት ገለ ቀንዲ ደፋሓፍሓኩም ወይ ድማ ክላይንት ዕጉብ ገይሩ ደይወዞ ቅድሚ ሕጂ ዘጋጥሙ ነገር ኣሎ ወይ ካብ ናቱ ስሕተት ድዩ ወይ ድማ እስኹም ብጌጋ ብዘይምርዳእ ድዩ ገለ እሱ ኮምፕሌን ገይሩልኩም ትፈልጥ ኣሎ ድዩ? በሰይ ምናልባት ሕቶ ተረዲኡኪ። ኣብ ኩሉ ሲ እንታይ ባለ ትኾን ኢኻ፣ ምስ ንኩሉ ሰባት ትሕጉዝ ኢኻ ወይ ንሰብ ከይተረዳእካ ድሓልፎ ነገር እንታይ ኣሎ ኩሉ ዘይትብሎ ማለት እዩ። ዋው፣ ከባድ እያ። ላይክ ከምዚ ሕማቕ ታሽም ዝረኸብናሉ የብልናን። ተመስገን ክሳብ ሕጂ ሰዓት ማለት እዩ። ዋላ እውን ገገሊኡ ሓደ ሓደ ግዜ ሰባት ብሲቲ ድዩ ወይ ዝኾነ ነገራት ድመፆም ነገራት ኣሎ። ግን it's not something like ንሕና ታሽም ንገብሮ ነገራት ኣይኮነን። ሓደ ሓደ ግዜ ካብ ቁፅፅርኩም ወፃኢ ዝኾነ ነገራት እዩ። So ስቲል ኣብኡ ከሎ እውን ክንሕግዞም ንፈትና ብሎየራት ድዩ ብካልእ ነገራት ድዩ፣ ግን እዚ ላይክ ዝኾነ ነገር ኣጋጢሙ ታሽም ድኾነ፣ ላይክ ኢቨን ከም ዝበልኩኻ ሕጂ እሲ ኣለዉ ገሊኦም ኢንስፐክሽን ጌርና ምሽ ፈርነስ ከምዚ ተባላሽ ድሕሪ ወርሒ ድብሉካ ኣለዉ። By the way, inspection doesn't mean 100% ገይሮሞ። ላይክ እቲ ዘሎ እዮም ክነግሩካ ተሽዑ እምበር ኣብ ንገዛና ንርእሲ እዩ ደጋጥም ኣሎ። ምኻት ላይክ ኢንቨስትመንት ገዛ ምስ ገዛእናዮ ንፅብ ድሕሪ ሜቢ ኣይ ቲንክ ወርሒ እውን ኣይፀንሐትን እታ ናይ ማይ ውዒ ከዋር ተንከተሽ ምዃይና ትባላሾ ያ። ቶግ ኢላ ተባላሽያ። And so many ታሽም ዳሜጅ ገይሩ። ግን ነዚ ሚነት ኢንስፔክተር ታሽም ኣብታ ሰዓት እቲኣ ትሰርሕ ነይራ እያ፣ ፅቡቅ ትሰርሕ እያ፣ ታሽም ራን ትገብር ነይራ። ግን ንዝመፅእ እንታይ ክትከውን ግን ኣይፈልጣን We don't know, yeah. Yeah. So ሓደ ሓደ ግዜ ከምኡ ደጋጥም ነገራት ኣለዉ። ግን እዚ ላይክ it's not like ንስኻ ክትቆፃፀሮ ትኽእል እንተ ደኣ ኦልሬዲ ኢንስፔክሽን ጌርካ and then ሪኢኻዮ እንተ ደኣ ሃሊኻ ነታ ሰዓት እቲኣ ኢና ክንገብር ንኽእል እምበር ንድሕሪ ዘሎ ነገራት ታሽም ክንገብር ስቲል ግን ክንሕግዞም ግን ንፈትን ኢና። That's great. So እቲ ንስኹም ክትቆፃፀርዎ ትኽእሉ ነገር ንካስተመር ደዕግብ ጌርኩም ኢኹም ትሰርሑ። ካብ ቁፅርኩም ዝኾነ ነገር ከማን ኢቭን ኢልኩም ሓዊስኩም ኢኹም ትሕግዝዎ ነቲ ክላየንት ማለት እዩ። ስለዚ ፅቡቅ እንታይ ዝበሃል እዩ ዘለኩም። ናትኩም ቴሌፎን ናምበር ሰብ ናባኹም መፂኡ ክድውል ከሎስ ብምንታይ ገይሩ ክረኽበኩም ይኽእል ማለት እዩ? ብዛዕባ ገዛ ሓሳባት ደልዩ ማለት እዩ፣ ገዛ ክገዝእ ወይ ድማ ዝተፈላለዩ ነገራት ደልዩ ብዛዕባ ገዛ ቴሌፎን ናምበርኩም ክትነግሩኒ ትኽእሉ? ቴሌፎን ናምበርና 780-266-6990። And then ኦፊስና ከዓ ሓድሽ ኦፊስ ከፊትና ኣለና። እዚ ሓድሽ ኦፊስ እዚ ሕጂ ዘለና? ሓድሽ ኦፊስ ዘለናዮ። ኣበይ ነርኩም ቅድሚ ሕጂ? ኣብ ገዛ ኢና ንሰርሕ ነርና። That's great. And ሞ ኣለና ኣብ ላይክ ማክስወል፣ ላይክ ሳውት ሳይድ ሸወር ፓርክ፣ ግን ንሓበሻና ዝጥዕም ኣይኮነን። ርሑቕ እዩ እሱ። ብጣዕሚ ርሑቕ እዩ። ግን ንኸይድ ናብኡ ታሽም ኣለና ኦፊስ፣ ግን ሞር ንሓበሻና ክጥዕም ኢልና ኢና ሕጂ ብታሽም ጌርና። So ሓድሽ ኣድረስና ኣብ ኖርዝ ሳይድ የሎ ሄድ ኣውፂና ኣለና። የሎ ሄድ፣ ያ፣ ኣብቲ ጥቓ የሎ ሄድ ዘሎ ኣብኡ ማለት እዩ። ኣድራሻ ክንደይ? 12512 and 128 ስትሪት። And then ሆነ ክገድፈልኩም እየ። ያ፣ ክገድፈልኩም እየ፣ ኣብኡ ድማ ኣብ ዲስክሪፕሽን ድማ ክገድፈልኩም እየ ኣብ ስክሪን። ፋይናሊ ኣብ ኤድመንተን ኮይኑ ሲ መብዛሕትኡ ሰብ ገዛ ዝደሊ ኣብ ኖርዝ ሳይድ፣ ዳውንታውን፣ ሳውት ሳይድ፣ ዌስት ሳይድ ላይክ ኣለዉ ይብሉኒ ሰባት እምበር ብዙሕ ሰብ ኣይደን ያው። ንምንታይ እዩ መብዛሕትኡ ሰብ ኣብ ኖርዝ ዝመርፆ፣ ኣብ ዳውንታውን ዘይመርፆ፣ ኣብ ሳውት? እቲ ኮሚኒቲ ናብኡ ስለ ዘሎ ሞር ላይክ ሓበሻና ኩሉ ግዜ ደሎ። And then ቆልዑ ከዓብየሉ ኣብ መንጎ ሓበሻ እምበር ኣብ መንጎ ካልኦት ዓይነታት ታሽም ንኸይዓቢ እሞ ካልእ ነገራት ሒዙ ንኸይከይድ ኢሎም ዝበህግዎ ኣለዉ። ዋላ እውን ክትከይድ ከለካ መርዓ ድዩ ገለ ድዩ ቸርች ድዩ ገለ ክትከይድ ከለካ ሲ ኣብኡ እዩ ደሎ ኣብ ኖርዝ ሳይድ። ሳውት ሳይድ is more so ህንዲ እዩ። ህንዲ ያ። ያ። እቲ ገዛውቲ ኸ? ዌስት ሳይድ ግን ኣለና ያ። ዌስት ሳይድ ኣሎ። ዌስት ሳይድ ሕጂ is more ንኸይድ ኣለና፣ እንዳኸድና ንኸይድ ኣለና። ላይክ ኣብ በዓዚ ዌስት ማውንት ኦፍ ኮርስ ዘሎ እዩ፣ ግን ኣብ በዓዚ ሲኮርድ ዌስት ኤድሞንተን ሞል ገለ ኣካባቢ። ኣብኡ ከባቢ ደሎ ግን ያ ስቲል ይገዝእ ሰብ። ኖርዝ ሳይድ ጥራይ ኣይኮነን፣ and even ኢስት እውን ኣሎ። ላይክ ቁሩብ ናብ ኢስት ገፁ ዝኸይድ ኣሎ። So ኢስትን ዌስትን ዳርጋ ብሙሉእ ኖርዝ ዝበሎ ናብዚ ወገን ዘሎ ሓበሻና ሕጂ ናታሽም እናስፋሕፍሐ ድኸይድ። ዳውንታውን ስሞር ሰው ታሽም ሆምለስ ስለ ዝኾነ ኩሉ ሰብ ኣንለስ ክተካሪ ተደኣ ደይ ኮይንካ ከም ካልኣይ ገዛኻ ደሓን ዝኾነ ገዛ ረኺብካ ኣካሪኻዮ ከተካርዮ ያ፣ ሓድሽ ሰብ መፂኡ ክካረየልካ ኢዚ እዩ። ንዓኻ ከም ፋሚሊ ኮይንካ ንክትነብሮ ግን ከቢድ እዩ። ያ፣ ንኸምኡ ክትንክፍለ ኢለ ካብ ባዕለይ ዝዛረብ፣ ኣሽንኳይ ዶ ክትነብረሉ ዶ፣ ኣሚን ገዛ ገዚእኻ ክትነብረሉ ኣብ ዳውንታውን ኢቭን ንክትካረ ንባዕሉ ብጣዕሚ። ያ፣ ሆምለስ ኣለዉ መኪና ሕጂ ከዓ ኣዝዩ እንዳበዝሐ ስለ ዝኸይድ ዘሎ ከዓ ሞር ሶ ሴፍቲ የብሉ። ሴፍቲ የብሉ። ከም ዝበልክዮ መብዛሕትኡ ሓበሻና ምስቲ ናትና ኣብቲ ኮሚኒቲ ስለ ዝፈቱ ኣብ ኖርዝ ዝፈቱ ዌስት ድማ ኣለዉ። ኣብ ገዛውቲ ኣብቲ ገዛ ክብርን እቲ ዋጋታት ኣለዎ ዶ ፍልልይ ኣብ ኤድመንተን ማለት እዩ? ሰባት ኣብ ኤድመንተን ክገዝኡ እንድሕር ደልዮም በየናይ ኣበይ ቦታ ይሓስረሎም፣ ኣበይ ቦታ ድማ ለሰይ ንምክራይ ድማ ይቐልል ትብል። ብክልቲኡ ጌርካ ማለት እዩ። እቲ ገዛ ሕሰር ድብለሎም ዳሪ ድማ ክካረየሎም ዝኽእል። ገዛ እኳ ኣብዚ ኢለ ስፐሲፊክ ሕሰር ድብለሉ ነገራት ላይክ ብዙሕ የብሉን። የብሉን። ኦኬ። ያ፣ it's more so ንኣበይ ከተካየሉ ትኽእል እዩ። ካረኒ ትብሎ ዓይነት ገዛውቲ ብሕልፊ ሕጂ የለን፣ ግን ሞር ናይ ቀልጢፉ ካረ ተዳኢልካ ካብ በዓል 67 ዘሎ ንላዕሊ ቁሩብ ክብድ ይብል ይኸውን። እቲ ሓበሻና ዳውንታውን ስለ ዝሰርሕ ሓድሽ ኮይኑ፣ ግን ካብ 144 ዘሎ ንድሕሪኡ ዘሎ ወስት ሳይድ ሜይቢ ከቢድ እዩ። ኢስት ዌስት ቁሩብ ታሽሙ እቲ ትራንስፖርቴሽን ውሕድ በለ ስለ ዝኾነ፣ ግን ኣብ ማእከልቲ ናይ ታሽሙ ካብ የሎው ሄድ ንላዕሊ እስካብ 144 ዘሎ በስት ኤርያ፣ ሓበሻ ዝደልዩ ኤርያ እዩ። ኣብ ዓዊሞስ ሰብ ገዛ ገዚኡ ደካሪ ማለት ክራይ። ኣቨሬጅካ is like መብዛሕትኡ ሓበሻ ታሽሙ ዝገብሮ ብሕልፊ ከም ፈርስት ታይም ሆም ባየርስ ተደኣ ኮይኑ፣ ከካርዮ ተደኣ ኮይኑ ካብ 400 ክሳብ 500 ደሎ፣ ካብኡ ንላዕሊ ተደኣ ኮይኑ is like maybe second home or ኣብዚ ነዊሕ ዝፀንሑ ተደኣ ኮይኖም ከዓ ከምኡ ሓደ ደልዩ ኣለዉ። ካብ 550 ገለመንታት ክብር ዝበለ ዋጋ እዩ፣ ግን ስቲል እውን ሞር ትሸጠሉ ግን እስካብ 400 ክሳብ 500 ዘሎ ገምጋም ዋጋ ጥራይ ኢኻ ታሽሙ ትገብር ማለት እዩ። That's great. Finally ሕቶይ፣ ገለገለ ሰባት ከም ዝበልክዮም ዋጋ ስለ ዝሓስረሎም ኣብ ኤድመንተን ይመፅእ። ማክሲመም ኣቨሬጅ ኣብ ኤድመንተን ክንደይ ይበፅሕ ገዛ ማለት እዩ? ማለት ስጋብ ክንደይ ይበፅሕ? ለሰይ 800 ኣሎ ዶ ኣብ ኤድመንተን ወይ ኣሎ? ኣሎ። ዋ፣ ላ 1 ፖይንት ገለ ካልእ ወላ ከምኡ ኣሎ? ኣሎ። ሳይድልና እዩ ማለት እዩ። ያ፣ ስለዚ ቴንክ ዩ። ኣሎ፣ ግን ኣበይ ትደሊ እዩ እምበር ኣብ መጀመርታኻ I would say more so ንዓኻ ኣፎርድ ካሽ ክትገብሮ ትኽእል። እዚ ከምዚ ኩለካ ጥራሕካ ካብ 400 ካብ 500 ሞስትሊ ሰብ ድገዝእ። ኣነ ካብ 500 እውን ኣሎ፣ ግን ላይክ መብዛሕትኡ ግዜ ድገብሩ እዚ ከም ካልኣይ ገዝኦም እንተ ደኣ ኮይኖም ኦር ዓቢ ፋሚሊ እንተ ደኣ ሃልይዎም ኮይኑ ከዓ ባዕሎም ክሕዝዎ ዝደሊ እንተ ደኣ ኮይኖም ከዓ ኣለዉ ድገብሩ። ግን ሞስትሊ ካብ 400 እስካብ 500 ዘሎ እዚ ሞር ሰብ ፕሪፈር ድገብሮ ዓይነት ፕራይስ እዩ። That's great. ኦልሬዲ ናብቲ ገዛውቲ ከይድና መርኣናኩም ጌርና። ኦልሬዲ ንግሆ ስለ ዘሎ ግን ናፃ ዝኾነ ፍሪ ዝኾነ ገዛ ይረኸብና ኩሎም ኣለዎ እቶም ዋና ማለት እዩ። ዕፅው ዓፅሞ ድማ ከይዶም ክንረኽባ ኣይካልናን ከይድና ኮይና ርኢኩም እቲ ገዛውቲ። ኣብ ቪድዮ ግን ከነእትዎ ኢና። ኣነ ምስ ከድኩ እሳ ካስት ጌራ ክትነግረኒ እያ ማለት እዩ። ኣብ ኤምቲ ኣብ ዝኾነሉ ሰዓት ከድኪ እቲ በዓል መደቀሲ በዓል ክንዲ ዝገለልኪ ካስት ጌርኪ ማለት እዩ። ሰደለይ ሽዑ ኣነ ድማ ኣብ ቪድዮ እትዎ ማለት እዩ ምስ ድምፂ ገይረ። ያ፣ ንሎማዓንቲ ነዚ ይመስል። ወይ እንታይ ክትብሉ ወይ ኣነ ዲሓትት ኮ ይመፀለይ ክትብልዮ ትደሊ ሰባት ክፈልጥዎ ኣለዎ ትብልዮ እንታይ ኣሎ? ሜቢ ያ፣ ኣብ ዝቕፅል ሽዑ እንታይ ኣብቲ ናይ ፖድካስት ንገብረሉ እንታይ ሲንግል ፋሚሊ እንታይ ኮንዶ ኣብ ዲቴይል ክንከር፣ ምክንያቱ መብዛሕትኡ ግዜ ሰብ ሕቶ ኮነ እዩ፣ ኮንዶ እንታይ እዩ፣ ሲንግል ፋሚሊ እንታይ እዩ። ፅቡቅ ጌርና ናይ 1 ሰዓት 2 ሰዓት ክኸውን ስለ ዝኽእል ሽዑ ታሽሙ ክንገብር ኢና። ላይክ ሞር ሶ ሰብ ክሓተሉ ኦፍ ኮርስ ስለ ዝኽእል ኢለ ድሓስብ ዓይነት ሕቶታት ስለ ዝኾነ ኣብ መጀመርታ ግን ስሞቶ ካቨርጅ ጌርና ኢና ይሓስብ ኢለ ተዳሓልዎም ከዓ That's great. We're welcome ታሽሙ ዝኾነ ሕቶታት ክንምልስ። ያ፣ ኦልሬዲ ናምበሮም ኣብኡ ክገድፈልኩም እየ፣ ድሕሪ እቲ ኣድረስ ክገድፈልኩም እየ። ምስቲ ዋና ንባዕሉ እቲ ኤጀንት ግን ኮፍ ኢልና ናይ 1 ሰዓት 2 ሰዓት ብዛዕባ ኩሉ ገዛ ክንትንክፎ ኢና። ሕቶ ትደልዩ ሰባት ክሓትዎ ትደልዩ ወይ ድማ ክሊር ክኾነልኩም ትደልዩ ብዛዕባ ገዛ ኣብ ካናዳ ኣብ ኮመንት ኣቐምጡልና። ንዕኡ እንዳምፃና ድማ ክንሓትና ዲስካስ ንገብረሉ ኢና። ስለዚ ናይ ሎማዓንቲ ግን ከም ዝበልኪ ኣብይ thank you so much. Thank you. ምናልባት ምስቲ ዋና ዝብሎም ዘለኹ ኣነ ዋና ኣይኮንኩን ድየ ገላ ከይትብለኒ ንዕኦም ክሊር ክገብረሎም ኢለ። ያ፣ thank you so much ኣብይ። ፀገም የለን። Thank you so much. ኦልሬዲ ኣነ ምሳኹም እየ ዘለኹ፣ ገዛ ክደለኹ ኣለኹ ንዓኹም እየ ዘለኹ። Of course. ኦልሬዲ ምሳኹም ተላሊና ኢና። ናይ ሎማዓንቲ መደብ ነዚ ይመስል። ስፔሻሊ ፅቡቅ ገይሩ ክሊር ኣይኮነን፣ ከምዚ ከምዚ ድያ ሓትት ከላ ክትብሉ ትኽእሉ ኢኹም። ግን ኦልሬዲ ካልኣይ ግዜ ስለ ዘለና ኣብ ኮመንት ኣቐምጥለይ። ካብ ናትኩም ሕቶ ተበጊሰ ናተይ ዘዳለኽዎ ምስ ዋና ምስቲ ቀንዲ ዲስካስ ንገብር ኢና። ናይ ሎማዓንቲ መደብ ነዚ ይመስል። Thank you so much. ከምቲ ኩሉ ግዜ ዝብለኩም ዝሓሸ ካብ ግዜ ናብ ግዜ ክትርእዩ እንድሕር ደሊኹም ሳብስክራይብ ጌርኩም ፋሚሊ ናይ ቻነል ማለት እዩ ጠጥዕሙ ማለት እዩ። See you next time.